ክረምቲ ኣዝዩ ጽቡቕ እዩ ዘሎ፣ ህዱእ ማይ፣ ከምኡ ድማ ንኽትርእዮ ማራኺ ብግመ ተሸፊኑ እዩ ዘሎ ዘለናዮ ቦታ። ደጊምና ርሑስ ዒድ ኣልኣድሓ፣ 6:30 ኣኺሉ ኣሎ። ምሉእ ዜና ናባኻትኩም ንምባል ኣሮን ዓንዳይ ምስ ቴክኒሻን ሳምሶም ገብረ ዮሃንስ ኣብ መስመር ኣለና። ኣብ መስርሕ ጽገናን ምስፋሕን ዝርከብ ጽርግያ ዓዲ ቀይሕ ሓላይ ድግሳ ልዕሊ 90 ሚእታዊት ተዛዚሙ። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ኢራን ንፈለማ ግዜ ናይ ትሕተ መሬት ባላስቲክ ሚሳይል ፈቲና። ኣሜሪካ ኣብ ልዕሊ ወዱ ንፕረዚደንት ባሻር ኣልኣሳድ እገዳ ኣጽዲቓ። ዝርዝሩ። ቅድሚኡ ግን ሓበሬታ። ኣብ ዞባ ጋሽ ባርካ መወሸቢ ማእከላት ኣዲባራን ግርማይካን ተዓቒቦም ንዝጸንሑ ትማሊ 30 ሓምለ ብዝተገብረ ናይ ላቦራቶሪ መርመራታት 14 ዜጋታት ብኮሮና ቫይረስ ተለኺፎም ጸኒሖም። እዞም ተለኺፎም ዝጸንሑ ዜጋታት 13 ኣብ መወሸቢ ማእከል ኣዲባራ፣ ሓደ ድማ ኣብ መወሸቢ ማእከል ግርማይካ ክኾኑ ከለዉ፣ ብምልኦም ኣብ ዝሓለፈ ሳምንታት ካብ ሱዳን ብፍኑው ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዝተፈላለየ ከባቢታት ጋሽ ባርካ ኣብ ዝርከባ ሆስፒታላት ሕክምናዊ ክንክን ክግበረሎም ዝጸንሑ 34 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 279 በጺሑ ኣሎ። 225 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 54 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና 30 ሓምለ 2020። ካብ ዓዲ ቀይሕ ብሓላይ ኣቢሉ ናብ ድግሳ ዝኣቱ ኣዝዩ ጸቢብን ዘይምቹእን ዝነበረ ናይ ሓመድ ጽርግያ ንምጽጋንን ንምስፋሕን ዝተጀመረ ዕዮ ልዕሊ 90 ሚእታዊት ከም እተሳለጠ ነቲ ስራሕ ዝመርሕ ዘሎ ካብ ኩባንያ ህንጻ ኣስቤኮ ኢንጂነር ቴድሮስ ደበሳይ ገሊጹ። እዚ ኣብ ደረጃ ምዝዛም በጺሑ ዘሎ መስመር ካብ ጸሊም ጽርግያ ዓዲ ቀይሕ እንድሕሽ ሰገነይቲ ዝሓጸረ፣ ጥውይዋይ ዘይብሉ፣ ከምኡውን ሓያሎ ዓድታት ተጠቀምቲ ዝገብር ምዃኑ ዝሓበረ ኢንጂነር ቴድሮስ፣ ልዑል ማሕበረ ቁጠባዊ ኣገዳስነት ከም ዘለዎ ሓቢሩ። እዚ ንዓድታት ሓዋጹ፣ ኣውሆነ፣ በርሂነት፣ ደርዓ፣ ሰምዲ፣ ሓላይ፣ ማይ ሓራሳትን ሓድሽ ዓድን ረጊጹ ናብ ድግሳ ዝኣቱ 36 ኪሎ ሜተር ዝንውሓቱን ካብ 6 ናብ 20 ሜትሮ ዝጎኑን ጽርግያ ብምውሃድ ኩባንያ ህንጻ ኣስቤኮን ሓይልታት ምክልኻልን እዩ ዝጽገን ዘሎ። በዚ ቅድሚ 10 ኣዋርሕ ዝተጀመረ ስራሕ ዛጊት 31 ኪሎ ሜተር ብምሩጽ ሓመድ ናይ ምሽፋን ዕማም ክዛዘም እንከሎ፣ ኣዝዩ ዓሚቝ ዝነበረ ብክሳድ ገሬ ዝጽዋዕ ሩባ ብመንደቕ በሪኽ ቢንቶ ከም እተሰርሓሉ ወኪል ኤሪና ሓቢራ። እዚ ከምዚ ኢሉ እንከሎ፣ ህዝቢ ከተማ ዓዲ ቀይሕ እኽለ ማይ ኣዳልዩ፣ ነቶም ኣብ ስራሕ ተዋፊሮም ዘለዉ ኣባላት ሓይልታት ምክልኻልን ኩባንያ ኣስቤኮን እንግዶት ብምግባር ምስጋናኡ ገሊጹሎም። ኣብ ውሽጥን ወጻእን ዝነብሩን ንመንበርን ትካላትን ዘገልግል ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ገይሮም። በዚ መሰረት ነበርቲ ጅዳን ከባቢኣን ኣቶ ፍስሃየ መሓሪ ኣብ ቀሓውታ ኣስመራ ንሓደ ተኻራዪ፣ ኣብ ሰንዓፈ ድማ ንክልተ ተኻረይቲ ነናይ ክልተ ወርሒ፣ ኣቶ መንግስተኣብ ፍስሓጽዮን ኣብ ቪላጆ ንሰለስተ ተኻረይቲ ነናይ ክልተ ወርሒ፣ ኣቶ ዮሃንስ ቴድሮስ ምስ በዓልቲ ቤቱ ኣብ ሃዳሙ ደቀምሓረ ንኣርባዕተ ተኻረይቲ ነናይ ክልተ ወርሒ፣ ሓደ ዜጋ ኣብ ቀሓውታ ንሓደ ተኻራዪ ናይ ሓደ ወርሒ፣ ኣሰፋሽ ተኽሉ ኣብ ደንበ ሰንበል ንሓደ ተኻራዪ ናይ ሰለስተ ወርሒ፣ ጅምዓ ኣሕመድ ሓይሽ ኣብ ጾሮና ንሓደ ተኻራዪ ናይ ሰለስተ ወርሒ፣ ኣቶ ዮሃንስ ጸጋይ ድማ ኣብ ገዛ ባንዳ ኣስመራ ንሓደ ተኻራዪ ናይ ክልተ ወርሒ ሕድገት ገይሮም። ካብ ንኡስ ዞባ ጋላ ነፍሒ ምምሕዳር ከባቢ ጸሎት ብመሰረት ዝበጽሓና ሓበሬታ ድማ፣ ነባሪ ኣሜሪካ ኣቶ በረኸት ምሕረተኣብ ምስ በዓልቲ ቤቱ ወይዘሮ ኣልጋነሽ ሃይለ ንሰለስተ ተኻረይቲ ነንክልተ ወርሒ፣ ሌተናል ኮሎኔል ክፍለ ሃይለ ወዲ ባጽዕ ንኣርባዕተ ተኻረይቲ ነንሓደ ወርሒ፣ ነባሪት ደቡብ ኣፍሪቃ ትእማር ታረቀ ንሓደ ተኻራዪ ንሰለስተ ወርሒ፣ ነባሪት ዓዲ ቀይሕ ሕርይቲ ኣብርሃ ድማ ንሰለስተ ተኻረይቲ ነናይ ክልተ ወርሒ ካብ ክፍሊት ነጻ ገይሮምዎም። ብተመሳሳሊ ኣብ ዞባ ማእከል ምምሕዳር ንኡስ ዞባ ገዛ ባንዳ ኣቶ ሃብቱ ሃይለማርያም ኣብ ቪላጆ ንሓደ ተኻራዪ ናይ ሓደ ወርሒ፣ ስድራ ኣቶ ነጋሲ ወልደስላሴ ኣብ ዕዳጋ ሓሙስ ንሰለስተ ተኻረይቲ ናይ ሓደ ወርሒ፣ ኣቶ ገረንሰ በርሀ ንሓደ ትካል ናይ ሰለስተ ወርሒ፣ ተቐማጢት ኣሜሪካ ወይዘሮ ገብርኤላ ሃይለ ንክልተ ተኻረይቲ ናይ ክልተ ወርሒ፣ ነበርቲ ዓዲ ጥልያን ኣቶ ሽሻይ በርሀ ምስ በዓልቲ ቤቱ ንክልተ ተኻረይቲ ናይ ሰለስተ ወርሒ፣ ስድራ ነፍስሄር ጎዖይ ዘገየ ድማ ትካል ባርፒኮሎን ዝተኻረየ ሕማም ኮሮና ካብ ሃገርና ክሳብ ዝጠፍእ ክፍሊት ክራይ ሰሪዞምሎም። ብዘይካዚ ተቐማጦ ጀርመን ኣቶ ዘሙይ ነጋሽ ምስ በዓልቲ ቤቱ ወይዘሮ ጽገወይኒ ሓጎስ ኣብ ንኡስ ዞባ ማይ ተመናይ ንሓሙሽተ ተኻረይቲ ነናይ ክልተ ወርሒ፣ ወይዘሮ ኤልሳ ተወልደብርሃን ንሓደ ተኻራዪ ናይ ክልተ ወርሒ፣ ተቐማጢ ጀርመን ኣቶ ገብረህይወት ሃብተማርያም ምስ በዓልቲ ቤቱ ወይዘሮ ለተኺዳን ተስፋይ ኣብ ቀሓውታ ንኣርባዕተ ተኻረይቲ ናይ ሓደ ወርሒ፣ ኣቶ ኪዳነ ነጋሽ ንክልተ ተኻረይቲ ናይ ሓሙሽተ ወርሒ፣ ከምኡውን ኣቶ ዳዊት ካሕሳይ ንሰለስተ ተኻረይቲ ክሳብ ወርሒ ታሕሳስ 2020 ክፍሊት ክራይ ገዲፎምሎም። ኣብ ዞባታት ማእከልን ሰሜናዊ ቀይሕ ባሕርን ንጽጉማት ወገናት ክግበር ዝጸንሐ ከማዊ ደገፍ ይቕጽል ኣሎ። በዚ መሰረት ኣብ ዞባ ማእከል ምምሕዳር ንኡስ ዞባ በሪኽ ኣብ ጻዕዳ እምባ ዝተዋጸአ ንዝርከባ ደገፍ ዘድልየን ስድራ ቤታት ልዕሊ 204,000 ናቕፋ ክከፋፈል እንከሎ፣ ኣብ ጸዓዘጋ ልዕሊ 286,000 ናቕፋ፣ ኣብ ሃዘጋ ድማ ልዕሊ 258,000 ናቕፋ ብተመሳሳሊ መንገዲ ተመቓሪሑ። ብዘይካዚ ኣብ ዓዲ ቆንጺ ልዕሊ 455,000 ናቕፋ፣ ኣብ ዓዲ በነይ ልዕሊ 142,000 ናቕፋ፣ ኣብ ዓዲ ሽማግለ ልዕሊ 4,000 ናቕፋ፣ ኣብ ወክድባ ልዕሊ 141,000 ናቕፋ ብምምሕዳራት ንዝተለለዩ ጽጉማት ተዓዲሉ። ብተመሳሳሊ ኣብ ዞባ ሰሜናዊ ቀይሕ ባሕሪ ንዞባ ፎሮ ነበርቲ ምምሕዳራት ከባቢ ደናሎ፣ ማሕፊድ፣ ኩምሁለ፣ ገደም ላሕዜንን ኢረፋይለን ብኮም ዝተዋጸአ ልዕሊ 15 ኩንታል እኽሊ ንጽጉማት ተኸፋፊሉ። እዚ ከምዚ ኢሉ እንከሎ፣ ኣባላት ቀዳማይ ብርጌድ ክፍለ ሰራዊት 61 ዘዋጽእዎ 12,200 ናቕፋ ኣብ ንኡስ ዞባ ባጽዕን ዳህላክን ተመቓሪሑ። ምምሕዳር ከተማ ባጽዕ እውን ዓይነታዊ ደገፍ ክገብር እንከሎ፣ ነባሪት ከተማ ባጽዕ ወይዘሮ መርየም ዑመር ሓምዳን ንሽዱሽተ ተኻረይቲ ነናይ ክልተ ወርሒ ሕድገት ክራይ ገዛ ገይራትሎም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራን ፈለማ ግዜ ናይ ትሕተ መሬት ባላስቲክ ሚሳይል ከም ዝፈተነት ሓቢራ። እቲ ብ29 ሓምለ ዝተፈተነ ሚሳይል ኣካል ናይቲ ኣብ ወሽመጥ ዓረብ ክካየድ ዝቐነየ ዓመታዊ ልምምድ ሓለዋ ሰውራ ኢራን ምዃኑ ተገሊጹ። እቲ ልምምድ ሓለዋ ሰውራ ኢራን ኣብ ዝሓለፈ ቀረባ ዓመታት ካብ ዘካየዶ ተመሳሰልቲ ንጥፈታት ዝዓበየ ምዃኑ ጸብጸባት ይሕብሩ። እዚ ከምዚ ኢሉ እንከሎ፣ እቲ ናይ ትሕተ መሬት ፈተነ ባላስቲክ ሚሳይል ኣብ ማያት ወሽመጥ ዓረብ ልፍንታዊ ወተሃደራዊ ሓይሊ ንምቋም ተሰማሚዐን ንዘለዋ ሃገራት ምዕራብ መልእኽቲ ክህልዎ ከም ዝኽእል ይእመት። ምስ ኢራን ተፈሓፊሓ ዘላ ኣሜሪካ ንወተሃደራዊ ንጥፈታት እታ ሃገር ብዕቱብ ትከታተሎ ከም ዘላ ናይ ቀረባ ተዓዘብቲ ይጠቕሱ። ክልተኣዊ ወጥሪ ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ኣሜሪካ ብ29 ሓምለ ኣብ ልዕሊ ወዱ ንፕረዚደንት ሶርያ ባሻር ኣልኣሳድ እገዳ ከም ዘጽደቐት ኣቃሊሓ። እዚ ኣብ ልዕሊ ወዲ 18 ዓመት ዝዕድሚኡ መንእሰይ ጸዲቑ ዘሎ እገዳ ናይ መገሻ ከምኡ እውን ፍቓድ ንግዳዊ ንጥፈታት ዝኽልክል ምዃኑ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ገሊጹ። ኣሜሪካ ቀዲማ ኣብ ልዕሊ ፕረዚደንት ባሻር ኣልኣሳድን በዓልቲ ቤቱን ተመሳሳሊ እገዳ ከም ዘጽደቐት ዝሕብሩ ጸብጻባት፣ እዚ ሓድሽ ስጉምቲ ኣብ ልዕሊ ፕረዚደንት ኣሳድ ተወሳኺ ጸቕጢ ንምፍጣር ዝዓለመ ምዃኑ የረድኡ። መንግስቲ ሶርያ ኣብ ልዕሊኡ ዝጸድቕ ዘሎ ተደጋጋሚ እገዳታት ኣንጻር ተቓወምቲ ጉጅለታት ንዝገብሮ ዘሎ ወተሃደራዊ ገስጋስ ንምትዕንቓፍ ምዃኑ እዩ ዝወቅስ። ግዳማዊ ወተሃደራዊ ምትእትታው ከምኡውን ተደጋጋሚ እገዳታት ንወተሃደራውን ጸጥታውን ቅልውላው ሶርያ መመሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይገልጹ። ዜና ንምዝዛም ኣርእስታቱ። ኣብ መስርሕ ጽገናን ምስፋሕን ዝርከብ ጽርግያ ዓዲ ቀይሕ ሓላይ ድግሳ ልዕሊ 90 ሚእታዊት ተዛዚሙ። ኣብ ውሽጥን ወጻእን ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ኢራን ንፈለማ ግዜ ናይ ትሕተ መሬት ባላስቲክ ሚሳይል ፈቲና። ኣሜሪካ ኣብ ልዕሊ ወዱ ንፕረዚደንት ባሻር ኣልኣሳድ እገዳ ኣጽዲቓ። ዜና ተፈጺሙ።